ሰላም። ስግኣት ከኣ የንጸላልወና ኣሎ። ሰለስተ ጀነሬሽን ይጠፍኡ። እንደ ማቱሳላ፣ PTSD፣ ቃልሲ ኤርትራስ ኣቦሓጎታት ቀቀሪፎም እንዳበልዑ እዮም ሰውራ መስሪቶም። ታኒካ ላብኣት ምስ ተዕትሮ ዝጸምአ ሰብ መጺኡ ካብኣ ይሰቲ። ሻውዓይ ንጉስ ዘኢትዮጵያ ተን ማይ ወላ ተን ዓታሪ ክወስደን ደለሉ። ሃጸያት ኣሽንኳይ ዶ ዕትሮ ጎርዞ ሓይሊ እዮም ዝወስድወን። ሺ ታንክ ዋህላው፣ ሺ ታንክ በፊቱ። እዞም ሃላያት ናትና እኮ እዮም። ኣይ፣ ንዖም ስለ ዝንዓቖም ንኩሉ ኤርትራዊ ንዕቆ ኣሎ። 130 ዶ 120 ሚልዮን ኢና ክብሉ ከለዉ፣ ኣብይ 120 ሚልዮን ኣውሊድናዮስ ቀለብ ናይቶም ደቅኹም ክፈሉኒ ዝብለና ዝብል ምእንቲ ሰላም ይጉስጉስ። ቅድሚ 4 ዓመት ይገብር ብዛዕባ ሓንቲ SFO ሰይፈር ትበሃል ታንከር ኣብ ሑደይዳ ተዓሺጋ ዝነበረት ተበላሽያ ነዊሕ ዓመታት ዝገበረት ኣብኡ ካብ ኤርትራ 250 ኪሎ ሜተር ኣቢሉ ዝኸውን ርሒቓ ካብ ሑደይዳ ከኣ ገለ 4 ማይል ዝኸውን ንውሽጢ ባሕሪ ኣብኡ ተዓሺጋ ነይራ። እዛ መርከብ እምበኣር 1,140,000 በርሚል ነዳዲ ተሰኪማ ነይራ። ዝኾነ ነገር ክርከብ ይኽእል እዩ፣ ክትቃጸል ትኽእል ብገለ ሓደጋ፣ ምኽንያቱ ናይ ሞቶር ናይ ኤሌክትሪክ ብልሽት ነይርዋ። ባሕሪ ክብክል ይኽእል፣ ክሳብ ኣብ ኤርትራ ክመጽእ ይኽእል። እዞም ብኢንቫይሮንመንት ዝግደሱ ሰባት ኣብ ምሉእ ዓለም ብዙሕ ሻቕሎት እዩ ነይሩ ብዛዕባኣ። ደሓር 147 ነጋሪት ገይረ እቲ ሰብ እንተርእኹስ እዚ ኤርትራዊ ወላ ዝግደስ ብዙሕ እውን ኣይርእኹን፣ ክሳብ ክንድዚ ኣይኮነትን እታ ቪድዮ። ኣባና ከኣ እቶም ምግፋፍ ዓሳ ዝነብሩ ሰባት ብዙሕ ምተጎድኡ ነይሮም። እቲ ሃብቲ ዓሳና እውን ተጎድአ ነይሩ ንነዊሕ ግዜ። ብዘይ ብኡ ከኣ እተን መራኽብ በቲ ቀይሕ ባሕሪ ክሓልፋ ከለዋ ካብኡ ከልዕላ ስለ ዝኽእላ ብፕሮፔለር ኮይኑ ብገለ ኮይኑ ዓቢ ጸገም እዩ ዝመጽእ። ኣነ ከኣ ብዓቕመይ ዝሰኣነ እውን ክነግር፣ ምኽንያቱ ዝዓቢ ሓደጋ ስለ ዝኾነ ንሃገርና ብሕልፊ ነቶም ገፈፍቲ ዓሳ ገለ ከም ትፈልጦ መብዛሕትኡ ህዝብና ወይ ብማሕረስ ወይ ብመጓሰ እዩ ዝነብር። ከብተይ ደሓን ኣለዋ፣ ማሕረሰይ ከኣ ቦትኡ ኣሎ፣ ኣብ ባሕሪ እንታይ ወሰደኒ ኢሉስ ፈጺሙ ዝትንክፎ ገይሩ እውን ኣይቆጽሮን እዩ። ብዛዕባ ውግእ፣ ብዛዕባ ቋይቋ እንተዝኸውን ተገደስሉ ነይሮም ኢለስ ኣዋዲቐዮ። ግን ኩሉ ግዜ ሓትት ነይረ፣ ይርኢ፣ ይፍትሽ እንታይ ከም ዝተረኽበ። ብዙሕ ለውጢ ኣይነበረን። ስለዚ ከማና እቶም ስዑዲ፣ እቶም የመን፣ እዛ መርከብ ከም መኽዘን እዮም ኣምጺኦማ። ታንከር ኣብኡ ደው ትብል፣ ሽዑ እዚ ገለ የውጽኡ ነይሮም እንድዮም የመን፣ ቤንዚና ከውጽኡ ጀሚሮም ነይሮም። ብቱቦታት ገይሮም ካብቲ ዒላታት የምጽእዎ ዶ ናብኣ ይምልእዎ። ሽዑ ካልኦት መራኽብ ክመጻ ከለዋ ካብኣ ጽዒነን እየን ዝኸዳ ነይረን። ኢንፍራስትራክቸር ገለ ኣይነበሮን። እዚ ብ1987 እዩ። ብ2015 እዚ ናይ የመን ብሑቲ ዝተወልዐ ውግእ ምስ ተጀመረ ኩሎም ሰጊኦም። ምኽንያቱ ዝኾነ ነገር ክርከብ ይኽእል እዩ ቦታ ውግእ። እንተ ደኣ ገለ ነገር ረኺብዋ፣ እዚ ሚልዮን በርሚል ኣብኣ ዘሎስ ክበላሾ እዩ ካብ ዝብል ብዙሕ ስክፍታታት ነይሩ። እታ መርከብ ክስሕብዋ ኣይከኣሉ፣ ክዕርይዋ ኣይከኣሉ፣ ኣራጊፎም ክወስድዎ እውን ኣይከኣሉን በቲ ዝነበረ ኩነታት። ሽዑ ተረሲዓ እንዳመረተት ከይዳ ብጣዕሚ ዝጋእ ኩነታት በጺሓ ነይራ። ነታ መርከብ ከድሕኑ ከኣኒ 125 ሚልዮን ተገሚቱ እቲ ናይቲ ፕሮጀክት፣ ናይ መድሓኒኣ ፕሮጀክት ዋጋ። እሱ እውን ዝኸፍሎ ኣይተረኽበን፣ ፍርቁ ጥራሕ ከዋጽኡ ክኢሎም። ብዕድል ግና ብ2019 UNDP ኣትያቶ። UNDP ዝኣተወትሉ ግዜ ከኣ ኮቪድ መጺኡ። ገለ ክገብሩ እውን ኣይከኣሉን። ክሳብ ሕጂ ኩላ ሰብ ልባ ሒዛ ደው ኢላ ዝነበረት፣ ዝኾነ ሽግር ከይርከብ ምእንቲ። ነታ መርከብ ክስሕብዋ፣ ነቲ በንዚና ከውጽእዎ፣ ኣብ ካልእ ክወስድዋ፣ ድሕሪኡ ከም ሩታሜ ክትሽየጥ፣ ቁርጽራጽ ከም ሓጺን ክትሽየጥ፣ ከምኡታት ተባሂሉስ፣ እተን ኣብኣ ዝነበራ ቤንዚን ብ20 ሚልዮን ክሽየጣ ተገሚተን ነይረን። ዓሚ ወርሒ 8 ብናይ UN ሓገዝ፣ እቲ ካብ SFO ሰይፈር ዝነበረና ስግኣት ለጊሱልና። ሕጂ ግን ካብኡ ዝኸፍአ ስግኣት ከኣ የንጸላልወና ኣሎ። ካብ መን ይመስለኩም? ሕራይ ካብ መን ይመስለካ ንስኻኸ? ካብ ልጅ ኣብይ፣ እቲ ሻውዓይ ንጉስ ናይ ኢትዮጵያ ኢልካ? ሕራይ ንሳ። እንደ ማቱሳላ፣ እንደ ኣብርሃም፣ ዕድሜውን ያርዝመው ኣምላክ ዘላለም። ንዘመናት ሃገርና ብጭንቀት ክትነብር ሓሊፋቶ እያ። ወለዶና፣ እቶም ቅድሜና ዝነበሩ፣ ዋላ እቶም ቅድሚኦም ዝነበሩ ከማን ኣብ ሕማቕ ኩነታት ኢና ነይርና። ኩሉ ግዜ እንዳተሳቐና ሕማቕ ተመክሮታት ኢና ኣሕሊፍና። እዚ ናይ ዓሰርተታት ዓመታት ህይወት ዘለዎ ወዲ ሰብ ከኣ ንዘመናት ከምዚ ዓይነት ናብራ ክነብር ከሎ ይነብር ዘሎ። ህይወት ሓጸረ። ካብ 40 ክሳብ 80 እያ። ካብኡ ንላዕሊ የብላን። ከም ትፈልጦ ህይወት ወዲ ሰብ ብዓሰርተታት ዓመት ዝግመት እዩ። እሞ ሰለስተ ወለዶ እንድሕር ሓሲብኩሞ ክንደይ ማለት እዩ? 60 ዓመት ማለት እዩ። 80 እንተበዝሐ፣ በብ20 ዓመት ተመርዕዮም እንተወሊዶም። 60 ክሳብ 80 ኣብ ዘሎ ዕድመስ ሰለስተ ጀነሬሽን ይጠፍኡ፣ ሰለስተ ወለዶ። ንሕና ግን ኣብ ሰለስተ ጀነሬሽን ጥራሕ ኣይኮነን፣ ዓሰርተታት ጀነሬሽን ካብ ውግእ ድሒኑ ይፈልጥ እቲ ዞባና። ንሕና ብንዝክሮ ጥራሕ እሞ ክንደይ ኮይኑ ኣሎ? ነዊሕ እዩ። ተራ ሰብ ካብኡ ንላዕሊ ኣይነብርን እዩ። እቶም ናይ ቅዱሳት መጻሕፍቲ ነቢያት 800፣ 900 ዓመት ይነብሩ ነይሮም ይበሃል እዩ። ንሕና ግን ነቢያት ኣይኮናን፣ ክንድኡ ኣይንነብር ኢና። በዚ ምኽንያታት እዚ እምበኣር ክሓስቦ ከለኹስ ኩሉ እቲ ዞባና ብPTSD ሕማም ዝተለኽፈ እዩ ኢለ ይኣምን። እዚ ብዞባና ዘሎ ሕማቕ ተመክሮታት፣ ስስዐ፣ ብድዐ፣ ትዕቢት፣ ክትገዝእ ምድላይ፣ ክትጎብጥ ምድላይ ኣብ ከምኡታት ዝተመርኮሰ እዩ። ምኽንያቱ ንሱ እዩ እምበር እቲ ዞባ ጥሙይ ኣይኮነን፣ ዕሩቕ ኣይኮነን፣ ኩሉ ነገር ኣለዎ። እኹል ንብረት ኣለዎ፣ ኣምላኽ ዝኣኽሎ ሂብዎ እቲ ዞባ። ግን ሱቕ ኢልካ ኳሕ ኮርሓርሕ ክትብል ናይ ምግባት ድልየት፣ ህርፋን፣ ናይ ምጉርፋጥ ባህርያት፣ ናይ ስንኮት ድኸምዝን ዝንባሌታት ኣብ ሰላም ከንብረና ኣይከኣለን ዘሎ። ኩሉ ግዜ ከዓኒ እንዳተጸገምና ንኸይድ ኣለና። ናይዚታት ሳዕቤን እዩ እምበኣር እቲ ዞባና ምንባሩ ዘሸግር ኮይኑ ዘሎ። ሕማም ከኣ ከቢድ እንድዩ። ኣብ ዝሓለፈ ሰሙን ፍሪታ ቲቪ ዝበሃል ኣሎ፣ ናይ ኢትዮጵያውያን ፕሮግራም እዩ ብኣምሓርኛ። ንዑ ሰምዕ ነይረ። ታሪኽ ኤርትራ እዮም ዝነግሩ ነይሮም። ሰሚዐዮስ ገሪሙኒ። ቃልሲ ኤርትራስ እዚ ናይ ቶም ኣንድ ጀሪ ካርቱን ትፈልጥዎ እንተኹም፣ ልክዕ ከምኡ ብዝመስል ኣገላልጻ ገይሮም ገሊጾሞ፣ ከምዚ ንጻወት ዝነበርና። ብዛዕባ ቃልሲ ኤርትራስ ዘይፈልጦ ዝነበርኩ እየ ሰሚዐ። ሓደ ሓደ ግዜ ከምዚ ብሓንጎልካ ዘይኣቱ ነገራት ክትሰምዕ ከለኻስ ሓንሳብ የዘናግዓካ እዩ፣ መስሓቕ እዩ፣ ትስሕቕ። 1961 ዓመተ ምህረት የኤርትራ ነጻ አውጪ ታጋዮች ካይሮ ላይ ብርቱካን እየበሉ ነበር ጀብሃን ያቋቋሙት። ጥራሕ ጽቡቕ ይሰምዖም፣ ከምኡ ኢሎም እቲ ቆልኦም ኣውፂኦም እንድሕሪ ደስ ዝብሎም ኮይኑ ጽቡቕ ኢለ የሕልፎ እየ። ድሕሪኡ ግን እቲ ዝረእኽዎ ክርስዖ እንተደሊኹ ከቢድ እዩ። እንታይ ከቢድ ደኣ ኣይከኣልን እዩ፣ ኣይትርስዖን ኢኻ። ጸጸኒሑ ጭር ኣብዚ ሓንጎልካ መጻካ፣ ሽዑ ኢኻ እቲ ሕርቕርቖት ዝመጽእ። እሞ ስለምንታይ እዩ ነዚ ከቢድ ቃልሲ፣ እዚ ብዙሕ ዝተኸፍሎ ዋጋስ ቁሩብ ክብረት ከ ዘይወሃብ? ስለምንታይ እዮም ክሳብ ክንዲ ዘቃልልዎ? ግን ከዓ ክንሕዘሎም ኣይንኽእልን፣ እቶም ናትና እውን ኣለዉ እንዲዮም ዘቃልልዎ። እቶም ዋናታት ከምኡ እንድሕር ኢሎም፣ እቲ ጓና ወይ እቲ ጎረቤት ዋላ እቲ ሕማቕ ዝምነየልካ ከምኡ ኢሉ ክዕልል ጸገም ኣይኮነን ኢለ ከዓኒ ኣብ ነፍሰይ ይምለስ። እሞ ከምዚ ጌርካስ ኣበይ ክብጻሕ ተደልዩ? ድሕሪኡ ኸ እንታይ ኣሎ? What next? እዚ ዛንታ እምበኣር በዛ ናይ መስርን ናይ ሶማሌን ተረኺባ ዘላ ናይ ልምቅነ ርኽክብ ካብኣ ዝተላዕለት እያ ኮይኑ ይስምዓኒ። እንታይ እዮም ዝብሉ? እቶም ኣብ ካይሮ ተጋድሎ ሓርነት ኤርትራ ዝመሰረቱ በዓል ኣቦይ ወልደኣብ፣ በዓል እብራሂም ሱልጣን፣ በዓል እድሪስ መሓመድ ኣደም፣ እቶም ዝነበሩ ኮታ ኣራንሺ እንዳቕረፉ እዮም መስሪቶማ ይብሉ። ኣነ ኸኣ ደሓን ጥራሕ ዘይኮነስ ኩራዕ ኤርትራዊ፣ እዚ በጋ ሕጂ ካብቲ ኩርዑ ኢለ ኣነ ዘተባብዓኩም እየ። እዚ ኩራዕ ገለመለ ዝበሃል ኣይፈትዎን እንዴ፣ ግን እዚኣ ግን ክትኮርዑላ ዘለኩም እያ። ምኽንያቱ ናይ 30 ዓመት ቃልሲ ከምዚ ኢሉ ብቐሊሉ በቃ ኣራንሺ እንዳቐረፈ ገይሩ ዝምስርት ሰውራ ኣይተራእየን፣ ኣብ ዓለም ስለ ዘይተራእየ። እዚ በጋ ምስ ኣየናይ ይወዳደር መስለኩም? ዝወዳደሮ የብሉን ሓጺሩ። ኣብ ዓለም እቲ ዝዓበየ ቅያ ዝተሰርሐ፣ እቲ ዘደንቕ ነገር እንታይ እዩ እንድሕር ኢሎምኹም? እዋ፣ ኣብ ሓጎታትና እኮ ኣራንሺ ከምዚ ገይሮም ቀቀሪፎም እንዳበልዑ እዮም ሰውራ መስሪቶም። ካብዚ ዝዓቢ የለን። እዚ እምበኣር ሕጂ እንተኾራዕኩምሉ ጃህራ ኣይኮነን። ወላ ከድኩም ኣብ ሹቕ ሹቕ ከድኩም ንሕና ብሓጎታትና ኣራንሺ እንዳበልዑ ገለ እንድሕር ኢልኩም፣ እንታይ ሽም ኮነ፣ ትዕቢት ኣይኮነን ክትብሎ ትኽእሉ እዮም። ምኽንያቱ ዘድንቕ ነገር እዩ። እስከ ብዛዕባ ዓታሩ ማይ ንዛረብ። ኩሉ ገዝኡ ዕትሮ ማይ ኣለዎ እንድዩ። ብዛዕባኡ ኣይኮንኩን ዝዛረብ ዘለኹ። ዝኾነ ኮይኑ ኣነ ዝዛረቦ ዘለኹ፣ እዞም ብሱዳን ዝሓለፍኩም፣ ብሕልፊ ወይ ኣብዚ መታሕት ኤርትራ ዝሓለፍኩም ሰባት፣ ኣብቲ መገዲ እንታይ ይቕመጥ ነይሩ? ዓታሩ ኣሎ፣ ሕጂ ኣሎ የሎን ኣይፈልጥን፣ ግን ቀደም ልሙድ እዩ ነይሩ። ዕትሮ ኣብቲ ኣፍ ደገ ትገብር፣ ንግሆ ንግሆ ማይ ትመልኣ። ኣብ ጽላል ዘለዎ ቦታ ገይሮም ወይ ጽላል የስርሕሉ። ታኒካ ላብኣ ትእሰር ምስታ ዕትሮ። ዝኾነ ሓላፍ መገዲ ዝጸምአ ሰብ መጺኡ ካብኣ ይሰቲ። ጽድቂ እዩ እዩ ዝበሃል። ፊ ሰቢልላህ ይበሃል። እዛ ከምዚ ዓይነት ባህሊ ነይሩ። ኣብ ሱዳን እሞ ብብዝሒ ኢኻ ትረኽቦ። ኣብቲ መገዲ ኩሉ ኢኻ ትረኽቦ። እዚ ማይ ጸሚእካስ ነዊሕ ኣይትኸይድን ኢኻ። ሓደ ሰብ ኣብዛ መገዲ እዚኣ እኸይድ ነይረስ ማይ ጸሚኤ ማይ ኣይረኸብኩን እንድሕር ኢሉስ ዓቢ ነውሪ እዩ ዝቑጸር። ነውሪ ጥራሕ ዘይኮነስ ሓጢኣት ከማን ዝቖጽርዎ ኣለዉ። ሕጅስ ሰብ ማይ ክጸምእ የብሉን። ህይወት ናይ ሓደ ወዲ ሰብ ብማይ ክሳቐ የብሉን ዝብል እምነት እዩ። እቶም ገያሾን ሓላፍ መገዲ፣ ዓብር ሰቢል፣ ከምኡ ዓብር ሰቢል ከምዚ ገያሻይ ማለት እዩ። ንኸምኡ እዩ ዝበሃል ነይሩ። ሕጂ ሕሰብ እሞ ሓሳበይ ቀይረ ይነግረኩም እየ እዚኣ። ኤኒወይ፣ ሓደ ሰብ መፂኡ ርእይዎን ክንደይ ደኣ ፅብቕ እየን ዘን ዓታሩ ኢሉስ ነተን ዓታሩ ክወስደን እንተደለየ፣ እቲ ዋና ገዛ ወይ እቶም ደቂ እቲ ሰፈር ወይ ዝኾነ ሕማቕ ዝረእየ ሰብ ሱቕ ዶ ይብል? ክስረቕ ወይ ክስበር እንዳረኣዩ ከሎ ሱቕ ዶ ይብል እቲ ሰብ? ኣይመስለንን ሱቕ ዝብል። ኢዱ ሕውስ እዩ። ሻውዓይ ንጉስ ዘኢትዮጵያ ነዘን ዓታሩ ጠሚትወን ኣሎ። ተን ማየን ጥራሕ ኣይኮነን፣ ወላ እተን ዓታሩ ክወስደን ደሎ ኣሎ። ዳሕራይ ከኣኒ ንዐን ምስ ወሰደ ከማን እተን ዘን ዓታሩ ተቐሚጠናለን ዘለዋ መሬት እውን ናተይ እያ፣ ግዝኣተይ እያ ኢሉ ባንዴርኡ ክተኽለለን ደሎ ኣሎ። በዚ ጥውቕ፣ በዚ ጥውቕ፣ በዚ ጥውቕ ነገር ደሎ ኣሎ። ካብ ዝመጽእ ነገር እንድዩ ዝደሊ፣ ደም ከፍስስ ጥራሕ ካልእ ሓንቲ ስራሕ የብሉ። ነዘን ዓታሩን ነተን ኩባያታት ተኣሲረን ዘለዋን ዓይኒ ወዲቕሎን ኣሎ። ኣሻፈረኝ እዩ ዝብል ዘሎ ክወስደን። ስለምንታይ ከምኡ ገብር ኣሎ መስለኩም? ሃፀይ ስለ ዝኾነ። ኣራይ። ሓቃ ሃፀያት ናይ ቀደም ከምኡ እዮም። ኣሽንኳይ ዶ ዕትሮ ዓመት ዓመት ኣብ ቁሸታት ከይዶም ዝጸበቐት ጎርዞ መሪጾም ዘምጽኡሎም ሰባት ኣለዉ። ብሓይሊ እዮም ዝወስድዎን ይዝርፍዎን። በቃ ትመጽእ፣ "እዚኣ ደስ ኢላቶ ኣላ፣ ነቲ ንጉስ ወላ ገለ" ይብሉ፣ ሒዞምሉ ኸዱ። ካብ ቁሸት ቁሸት ከምኡ ዝግብሩ ሰባት ነይሮም። ኣይትዛረብን ኢኻ። ሃፀታት ናይ ኢትዮጵያስ ኣይገዝኡ፣ ኣይካረዩ፣ ኣይልምኑ፣ ይወስዱ ጥራሕ። እዚ እቲ ልማድ ናይ ኣፀታት ኢትዮጵያ። ንሱ ኸዓ ከምኡ ስለ ዝኾነ ከምዚ ምዝማት ገለመለ ምሽ ይበሃል ከምኡ እዩ። ቀላል እያ እዚኣ ሕጂ ሪኢኹም ስለምንታይ ከምኡ ከም ድርበፅ ዘሎ ክትፈልጡ ምእንቲ እቲ ባህሪ እዩ። ከዲዕዎ ነቲ ባህሊ ናይ ነገስቲ ገለ ከይበሃል ምእንቲ እዩ እምበር ፈትዩ ኣይኮነን። ሓደ ካብዞም ኣፀታት ኣፀ ቴድሮስ እዩ። እቲ ጥይቱ ሰትዩ ባዕሉ ዝተቐትለ ኣብ መቕደላ፣ ናፔር ምስ መጾ፣ ጀነራል ናፔር ናይ እንግሊዝ ብ1868 ድዩ ገለ እዩ። ንሱ ሓደ ካብቶም ኣፀታት እዩ። ኣፀ ቴድሮስ ምስ ሞተ ልቕሶ ተገይሩሉ፣ ውሩይ ልቕሶ። የምሁራ ነይሮም እቲ ግጥምታት ወይ ጉራ ወይ ገለ ፈኸራ ወይ ውዳሴ ንዕኦም ዝብልዎም ዝነበሩ እንመሃሮ ነርና ኣብ ገሊኡ መጻሕፍቲ። ሓደ ካብቲ ዘምህሩና ዝነበሩ ግጥምታት ዝዝክሮ ኣሎ። ሺህ ፈረስ በኋላው፣ ሺህ ፈረስ በፊቱ፣ ይህን ሳታይ ሞተች ኮሶ ሻጭ እናቱ ይብሉ ነይሮም። ኣዲኡ ኮሶ፣ ኮሶ መፋውስ ገለ እዩ። ከምኡታት እያ ትሸይጥ ነይራ። ሕጂ ዝነዓቕ ስለ ዝነበረ ወዲ ሸያጥ ኮሶ እንዳበሉ እዮም ዝጸርፍዎ ዝነበሩ። ሕጂስ እዚ ኩሉ ሽሕ ብድሕሪኡ፣ 1000 ፈረስ ብድሕሪኡ ይኽተልዎ፣ 1000 ፈረስ ከኣ ብቕድሚኡ ይኽተልዎ። እዚ ከይረኣየት ሞይታ እታ ሸያጢት ኮሶ ኣዲኡ፣ ኢሎምሲ የልቅስሉ ነይሮም ንቴድሮስ። ስለምንታይ ከምኡ ምህሩና ነይሮም? I don't know። እንታይ ተጠቂመሉ? ንዓኹም ነግረኩም ኣለኹም ስለ ዝተማሃርኩም፣ እንተዘይተማሃርኩ ኣይነገርኩምን ነይረ። ሕጂ እዚኣ እታ ጥቕሚ። ኤኒወይ፣ መሳኪን ገለ ኢልኩም ኣይትደንግጹልና። ከማና እንዲኹም ንስኹም ስደ እንታይ ትመሃሩ ኣለኹም? ደይ ጭርሖታት ኢኹም ትመሃሩ ትውዕሉ ዘለኹም። ሓደ ኢና ኩላትና። ውዳሴታት ዘይኮንኩም ትሰምዑ። ተማሂርኩሞስ ኣብ መገዲ ከማን ኮፍ ኢሉ ሓደ ሰብ ከዛርበኩም ዘይክእል፣ ንሕና ከምዚ ንሕና ጭርሖታት ኢኹም ትመሃሩ ትውዕሉ ዘለኹም። ስለዚ እዚ ከምቲ ጭርሖታት ገይርኩም ሕሰብዎ። ኣነ ድማ እዚ ሻውዓይ ንጉስ ክሳብ ሕጂ ግጥሚ ዝገብረሉ ሰብ ስለ ዘየሎ፣ ብዓቕመይ በታ ስብርቲ ኣምሓርኛ ገይረ እቲ ግጥም ኩሉ እንታይ ከይብለኒ፣ ገና ኣብ ህይወት እንከሎ ከልቅሰሉ። ሺህ ታንክ ከኋላው፣ ሺህ ታንክ በፊቱ፣ ቀይ ባህር የሴፍ ፈጃት የስልጣን ህይወቱ። ታንክና ጦር ሰብስቦ አዘጋጀ ስልቱ፣ ድሮን ጨመረበት ገና ከመንጋቱ። ቀይ ባህር ግን ይኖራል ሁሌ እንደ በፊቱ። ባለቤት ያለው ንብረት አይጠፋም በከንቱ። ባለቤቱ ኖሯል እኮ አላረጋገጠም እንዴ ከጥንቱ። እዞም ኢትዮጵያውያን እዛ ናይ ቀይ ባህራችን ትብል ሕማም ካብ ነዊሕ እንዳ ገይረ ዓቢና ኣላ። ኣነ ከማን መውፅኢ ኣፍ ኮይናትኒ ቀይ ባህራችን፣ ቀይ ባህራችን 10 ግዜ መዓልቲ ዝብላ። እንታይ ክገብር? ጋኒኖም ብዘይካ ቀይ ባህሪ ከምዚ ደርፍታት ምሽ ኣሎ፣ እዘን ሰብ ዛር ትፈልጡ እንድሕር ኮንኩም፣ እዘን ቆልዑ ዝተሓዛ ደርፍታት ኣሎ። ሓሪራ ኢለ ቤልኪ ገለ ዝበሃል ደርፍታት ፈልጥ ነይረ፣ ክርስዖ እየ ሕጂ። እቲ ዘራፍ ዘራፍ ዳርጋ ተሪፉ ነይሩ። ታህዲድ ታህዲድ ዶ ይገብር? ኖ፣ ይሄ እኮ እኛ አንቀመጥም፣ ይሄ እኮ ቀይ ባህራችን ነው፣ እንተ ገለመለ ገለመለ፣ ብኣክሱም ግዜ ዝነበረ፣ ገለ ዝነበረ ገለመለ ዶ ይብል? ሓዊ ሓዊ ይዛረብ ጸኒሕ፣ ዳሕራይ መዕጸዊት፣ ዋ፣ ይሄ እኮ በሰላም ነው፣ እኛ ጦርነት እናደርግ አላልኩም። እንታይ መለስኡ? ክሳብ ክንዲ ምንታይ ዝንዕቀና እኮ ገርመኒ እዩ። እዞም ሃላያት ናትና እኮ እዮም ከምዚ ገይሩ ክሳብ ዝንዕቆም ዝገበሩ ይብልሉ ነይሮም። ማዕፆ ከፊቶምሉ ዝኹሉ ሕልቑ ክብረቶም ሒዞም እንተዝኾኑ ከምዚ ምንዓቆምን ነይሩ። ኣይምንዓቐናን ብኦም ኣቢሉ ከዓ ንዖም ስለ ዝንዓቆም ንዓና ንዕቀና ኣሎ፣ ንኩሉ ኤርትራዊ ንዕቀ ኣሎ። ሕማቕ መገዲ ከፊቶምልና 6 ዓመት ኣለዉ ከናውፀና። ግን ከዓ እንታይ ይገብር ኢልኩሞ? ካብ መንግስቱ ወላ ካብ ሃይለ ስላሴ ዶ ሓሚቑ? ከምቲ ንሳቶም እንዳፈከሩ ዓመታት ዘሕለፉ ከምኡ ክገብር ኣለዎ ናይ ግድነት። ምኽንያቱ ብኢትዮጵያ ዝኾነ ፀገም ክመፀካ ከሎ ከምዚ እሱ 5 ዓመት ሓዊ ቃፂልዋ እታ ዓዲ ብኩላ ክትፀቦ ምስ ጀመረት ከፀራሪ ሜዳ ንበይኑ ክገብራ ምስ ደለየ ውግእ የድሊ። ኣብቲ ውግእ ዝለዓለሉ ከዓኒ ፈሓም የድልዮ። ህዝቢ ኩሉ ፈሓም እንድዩ። ከም ድላይካ ኣምፂእካ ኣብቲ ውግእ ትእትዎ ከም ፈሓም ውርር ይብል ይውላዕ። ዳሕራይ ምስ ሞተ ይርሳዕ። ብቻለው የኤርትራ መንግስት የማስተላልፍለት መልእክት ከዚህ እጁን ሰብስቦ ቢቆጠብ መልካም ነው። የማይቆጠብ ከሆነ ዳግመኛ የኢትዮጵያን ክንድ ይቀምሳታል እያልኩ መልእክቴን አስተላልፋለሁ። አመሰግናለሁ። በዛ ኣለዎ ሓሳብ ኣቕሪቡስ ንሕና ተሸጊርና ኣለና፣ ናይ ባሕሪ መእተዊ መውፅእን ስለ ዘድልየና ብከምዝን ከምዝን ከምዝን ጌርና እንተጠቀምና ዶ ይሓይሽን እዚ ይበሃል እዩ። ኣብ ሙሉእ ዓለም ዘሎ እዩ። እቲ ወደብ ናይ ኤርትራ እዩ። ግን ኤርትራ ስለምንታይ እያ ኣይነሕልፈኩምን ኣይትጠቀሙሉ ትብል ክትብል ኣይትኽእልን እያ። ጥቕሚ ስለ ዘይብላ። ግን ነገር ደሊኻ ወይ ዋና ክንከውን ኣለና ወይ ኣይንጥቀመሉን እናልካ ባዕልኻ እንድሕር ተሓሲምካዮ፣ እምቧ፣ ናትካ ፀገም እዩ። ኣነ ኣብ ክራይ ገዛ እየ ዘለኹ ሕጂ። ክራይ ገዛ ኣይከፍልን እየ፣ ናተይ ክገብሮ እየ እንድሕር ኢለ እቲ ዋና ገድፈኒ ዶ ከምኡ ክብሎ? ህድእ ኢሎም ክሓስቡ ይኽእሉ ነይሮም እንተዝኾኑ፣ ካብዚ ቆለ ናይ ዘራፍ ዘራፍ ናይ ምፍካርን ናይ ምደም ምፍሳስን ናይ ውግእን ጥራሕ ከምኡታት ምሕሳብ እንተዝገድፍዎ ነይሮም፣ እቲ መፍትሒ እኮ ቀሊል ነይሩ። ግን ዓቕሚ የብሎምን፣ ከምኡ ዓይነት መፍትሒ ከምፅኡ ይክእሉን እዮም። ኢኮኖሚና እኮ ተበላሽዩ፣ መውፅእን መእተውን ናይ ባሕሪ ስለ ዘይብልና ብሎ። ኣንታ መዓት ዕፁዋት ሃገራት እንድየን ዘለዋ፣ ገለመለ ገለመለ ትብሎም። መይሶም ከዓኒ፣ ኖ፣ ኖ፣ ኢኮኖሚና እኮ ተጎዲኡ፣ እንታይ ዶ፣ እንታይ ዶ፣ እንታይ ዶ ብሎ። እቦ፣ ኢኮኖሚኡ ዝጉዳእ ሰብ ብዙሕ ነገር ኣሎ፣ ብኣ ጥራሕ ድያ ክትፍታሕ እታ ኢኮኖሚኹም? ንሕና እኮ 120 ሚልዮን ኢና ብሉኻ። እዋ፣ 130 ዶ 120 ሚልዮን ኢና ክብሉ ከለዉ፣ ከምዚ ኣሊሞኒ ሃቡና ዝብሉና ዘለዉ ኮይኑ ይስምዓኒ። ገሊኦም ኣለዉ፣ ምሽ ክልተ ሰለስተ ይወልዱ፣ ዳሕራይ ነታ ሰበይቲ መስኪነይቲ ደርብዮማ ይኸዱ ይጠፍኡ። ሕጂ ባዕላ ትዕቢ፣ ቀለብ ኣይከፍሉ፣ ኣይሕግዙ፣ ኣይብሉ፣ ኣይብሉ፣ ግብ ብሉ ብደጊኦም። ምስ ከፍኣት እታ ሰበይቲ ከይዳ ትኸስስ ቀለብ ንደቃ። ሕጂ ከዓኒ ኣብይ ከም እንታይ ኮይኑ ተሰሚዑኒ፣ ከምዚ 120 ሚልዮን ሰባት ኣውሊድናዮስ ቀለብ ዝኸለእናዮ፣ እሞ ንሱ ሕጂ ቀለብ ናይቶም ደቅኹም ክፈሉኒ ዝብለና ዘሎ መስል። ሕጂ እውን ይወጣወጥ እንድየ ዝርእዮ ዘለኹ፣ ብኡ ብጣዕሚ ተሻቒለ ዘለኹ። 6 ዓመት ኣብ ደም ተኺሉና፣ ሕጂ ከዓኒ ይወጣወጥ ኣሎ። ኣበይ ከም ንበጽሕ ኣይፈልጥን እየ። እታ ሓንቲ ክላበዋ ዝደሊ፣ እዞም ገሊኦም ኣለዉ ከምዚ ጥዑም ዝመስሎም ዝውግእ ይሪኦም ኣለኹ። ሕጂ እውን የወዓውዑ። ሰላም ሓይሽ፣ ልቢ ኣዕብዮም እቶም መራሕቲ ቅልጡፍ መፍትሒ እንተዝረኽብሉ ብጣዕሚ ጽቡቕ እዩ። ምኽንያቱ ኣብ ካልእ ሽግራት፣ ኣብ ካልእ ጸበባን ኣብ ካልእ ጭንቀትን ከይበጽሐ ከሎ ቀልጢፉ ክፍታሕ ደስ ምበለኒ። ኣብ ከምኡ እንተዝጸዓር ጽቡቕ ነይሩ። ንሕና እውን ንኸምኡ ኢና ከነተባብዕ ዘለና። ኣማዞም እታ ዘይትስሕንዋ ውግእ ክትመጻልኩም ተሃዊኽኩም ዘለኹም ህድእ በሉ። ሰብ ይዕዘበኩም። ነውል ምእንቲ ውግእ ኣይጉስጉስን እዩ ሰብ፣ ምእንቲ ሰላም ይጉስጉስ። ተማሂርኩም ኣለኹም።